እስከ ንእግዚኣብሔር እልልታን ጭብጨባን፣ ኩላህና ንእግዚኣብሔር እልልታን ጭብጨባን። ሃሌሉያ። ነፍስና ምእንቲ ክትዝምረሉ፣ ስቕ ከይትብልን ከለይ ፈቲሕኻ እንታይ ጌርካኒ ኢሉ፣ ደስታ ዓጢቕካኒ ኢሉ። ስለዚ ጸላኢ ብዙሕ ግዜ ስቕ ከብለና፣ ከሊ ከምጽእ ብዙሕ ነገር እዩ ዝገብር። ግን እስከ ከሉ ዝተፈትሓሉ፣ እግዚኣብሔር ከሉ ዝፈትሓሉ። ሃሌሉያ። ክብሪ ንእግዚኣብሔር ይኹን። ሃሌሉያ። ንምንታይ እዩ እግዚኣብሔር ከልና ዝፈትሖ? ነፍስና ምእንቲ ክትዝምር፣ ስቕ ምእንቲ ከይትብል። ጸላኢ ስቕ ከብለካ እዩ ዝደሊ። ስቕ ዝበሉ ናብ ጉድጓድ ዝወረዱን እንታይ ይገብሩኻን እዮም? እቲ ህያው፣ ሃሌሉያ፣ እቲ ህያው ግን ከምዚ ኣነ ሎሚ ዝገብሮ ዘለኹ እንታይ ይገብረካ ኢሉ? የመስግነካ። ህያው ዘበለ ንእግዚኣብሔር የመስግን። ሃሌሉያ። ህያው ዘበለ። ሕዝቅያስ ሓደ ግዜ ከምዚ ኢሉ፣ ክትመውት ኢኻ ሰናብር ምስ በሎ ነቢ ኢሳያስ ኣብ ቅድሚ እግዚኣብሔር ሓደ ጸሎት ጸልዩ። ወእግዚኣብሔር ብቕንዕና ኣብ ቅድሜኻ ብትሕትና ብፍቕሪ ከም ተመላለስኩ እንታይ ግበር ኢሉ? ዘክር ኢሉ ገጹ ናብ መንደቕ መሊሱ ናብ መን ጸልዩ ይብለና? ናብ እግዚኣብሔር። ነገር ጽብብ ክብል ከሎ ናብ እግዚኣብሔር ክጽሊ ከሎ ሓደ ነገር ገይሩ። እግዚኣብሔር ሓደ ነገር ኢልዎ። ኣብ ዕድሜኻ ክንደይ ዓመት ወሲኸልካ ኣለኹ ኢልዎ? 15 ዓመት ምስ ወሰኸሉ ሽዑ እንታይ ኢሉ? እቲ ዓቢ ምረተይ ንምንታይ ቀይርዎ ኢሉ? እግዚኣብሔር ዓቢ ምረትና ክልውጦ እዩ። እቲ ዓቢ ምረተይ ንሰላመይ ለዊጥዎ። እግዚኣብሔር ዓቢ ምረት ድዩ? ብዓቢ ነገር ከሕልፈካ ከሎ ንዓቢ ነገር ስለ ደልየካ እዩ። ስለዚ እቲ ዓቢ ምረተይ ንሰላመይ ለዊጥዎ ኢሉ። እግዚኣብሔር ዝልውጥ ኣምላኽ እዩ። እግዚኣብሔር ዝቕይር ኣምላኽ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሎማዓንቲ እንዳጸለኹ ከለኹ እግዚኣብሔር ኣብ ልበይ ዘቕመጦ፣ ኣነ ኣብ ልበይ ዘሎ እዩ ዝዛረብ። እግዚኣብሔር ኣብ ልበይ ዘቕመጦ ብመንፈስ ቅዱስ ዝኾነ ሰላም ዝብል እዩ። እግዚኣብሔር ንህዝቡ ብሰላም ክባርኽ ደልዩ ኣሎ። እግዚኣብሔር ንህዝቡ ብሰላም፣ እዚ ሰላም እዚ ብኹነታት ዝመጽእ ሰላም ዘይኮነ፣ ክቐንዓካ ከሎ ዝመጽእ ዘይኮነ፣ ኣብ ዝኾነ ዓይነት ኩነታት ሃሉ ብዘየገድስ፣ እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ። ሃሌሉያ! እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ንልብና፣ ንሓሳብና ብክርስቶስ የሱስ ክሕልዎ እዩ። ስለዚ ብመንፈስ ቅዱስ ዝኾነ ሰላም ዝብል ሎማዓንቲ እዛ ዘለናያ መንግስቲ ናይ ሰላም መንግስቲ እያ። ብመንፈስ ቅዱስ ዝኾነ ሓጎስ፣ ብመንፈስ ቅዱስ ዝኾነ ሰላም፣ ብመንፈስ ቅዱስ ዝኾነ ሓጎስ እምበር ብብልዕን ብመስተን ኣይኮነን። ስለዚ ዘለናዮ መንግስቲ ናይ ሰላም መንግስቲ እያ። ሎሚ ግን ጸላኢ ሰላምና ወሲድዎ፣ ሓጎስና ወሲድዎ፣ ዕረፍትና ወሲድዎ። ሎሚ ክምለስ እዩ። ሎሚ ክምለስ እዩ። እግዚኣብሔር ክመልሶ እዩ። እግዚኣብሔር ክመልሶ እዩ። እግዚኣብሔር ክመልሶ እዩ። ዝተሰርቀና ሰይጣን ብጀካ ክሰርቕ፣ ክሓርድ፣ ከጥፍእ ንኻልእ ኣይመጽእን ኢሉ። ኣነ ግና እንታይ ኢሉ? ህይወት ምስ ተረፈ። ሰይጣን ገንዘብካ ኣይኮነን ክሰርቀካ ዝመጽእ። ሰይጣን ክዳንካ ኣይኮነን ክሰርቀካ ዝመጽእ። ሰይጣን ግን ሰላምካ፣ ሓጎስካ፣ ዕረፍትኻ፣ እዚ ምስ ገበረ ዲስትሮይ ክገብረካ እዩ ዝመጽእ። ኣነ ግና ኢሉ ህይወት ምስ ተረፉ። እዚ ህይወት ምስ ተረፉ ማለት ኣብ ህይወት ብዙሕ ክገዝኡ እዮም ማለት በቃ ብሰላም ክትነብር ከለኻ፣ ብዕረፍቲ ክትነብር ከለኻ፣ ብሓጎስ ክትነብር ከለኻ፣ ኩሉ ዘየለ ከሎ፣ ወላ ሓደ ነገር ዘየለ ከሎ ሰላም ክስምዓካ ከሎ፣ ኣብ ውሽጥኻ ሰላም ክኸውን ከሎ፣ ኢየሱስ ክርስቶስ ጎይታ እዩ። ስለዚ ሎማዓንቲ ንዛረቦ ብዛዕባ እዚ እዩ። ሰላምና ከመይ ኣሎ? ምስ ኣምላኽ ዘለና ሰላም። ሰብ መጀመርያ ምስ ኣምላኽ፣ ሽዑ ኸኣ ምስ ርእሱ፣ ሽዑ ኸኣ ምስ መን? ምስ ሰብ። እቲ ሰላም ንኣርባዕቲኡ ዝቐንዐ እዩ። ቀዳማይ ምስኡ፣ ሰላም ምስ ክርስቶስ። ኢየሱስ ክርስቶስ ጎይታ እዩ። ስለዚ ሎሚ እግዚኣብሔር ከልና ፈቲሑ ብሰላም ከዕጥቐና እዩ። እግዚኣብሔር ኩሉ ሻዕ ድሕሪ ቃሉ እዩ። ንቃሉ ብዝስዕብ ተኣምር እንታይ ይገብሮ? የጽንዖ። ኢየሱስ ጎይታ እዩ። እስከ ኩላና ካብ ዘለናዮ ተሲእና ሓንሳእ ክንጽሊ ኢና። እግዚኣብሔር ንቃሉ፣ ሎሚ እግዚኣብሔር ድሕሪ ቃሉ እዩ። ሃሌሉያ። ሎሚ እግዚኣብሔር ቃሉ ኣብ ህይወትና ክፍጸም፣ ቃሉ በቃ ሰማዕቲ ጥራይ እንዳኾንና ዘይኮናስ ገበርቲ፣ ንቃሉ እናነበርና ክንከይድ። ሃሌሉያ፣ ሃሌሉያ። ሎማዓንቲ ሰላም ብሰላም ኮይንና ክንከይድ ኢና። እዚ ናይ እግዚኣብሔር ሰላም፣ ዘይናወፅ ሰላም። ሃሌሉያ። ኢሳያስ 57 ከንብበ እሞ ኩላህና እግዚኣብሔር ብቓሉ ክዛረበና። ንልበይ ተዛረቦ ንበሎ። ሃሌሉያ። ኢሳያስ 57 ካብ ፍቕዲ 19፣ ኣነ ፍረ ከናፍር ክፈጥር እየ። ሰላም ሰላም ነቲ ኣብ ርሑቕ ኣብ ቀረባ ዘሎ ይኹን፣ ኣነ እውን ክሕዊ እየ ይብል እግዚኣብሔር። እቶም ረሲኣን ግና ከምቲ ዝናወፅ ባሕሪ እዮም፣ ክሃድኡ ኣይክእሉን እዮም። ማያትን ጭቃን ርስሓትን የውፅእ፣ እቶም ረሲኣን ሰላም የብሎምን ይብል ኣምላኸይ። ሎሚ ናይ እግዚኣብሔር ሰላም ክመልኣና። ጎይታ ብቓልካ ተዛረበና። ቃልካ ብዝስዕብ ተኣምር ኣጽንዓዮ። እግዚኣብሔር ሃይማኖት በጺሕና ክንመላለስ ዘይኮነ፣ ሎማዓንቲ ቃልካ ኣብ ህይወትና ህያው ይኹን። እግዚኣብሔር ከም ቃልካ ህዝብኻ ክጥዕሞ፣ ከምቲ ኢዮብ ዝበሎ፣ ቀደም ብዛዕባኻ ብሰማዓት እዝኒ ሰሚዐ ነይረ፣ ሕጂ ግና ዓይነይ ሪኣትካ ክብል። እግዚኣብሔር ቃልካ ብሽም የሱስ ይገለጽ። ናይ ቃልካ ብርሃን ይምጻእ። ብርሃንካን ሓቅኻን ለኣኽ። ንሳተን ይምርሓኒ ከም ተባህለ፣ ጸልማት ዘበለ ኩሉ ይገፈፍ። ጸልማት ዘበለ ኩሉ ይገፈፍ። ናይ ቃልካ ብርሃን ኣብዚ ቦታ እዚ ይኹን። ብሽም የሱስ ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ ሎማዓንቲ ንሪኦ ናይ እግዚኣብሔር ሰላም፣ ናይ እግዚኣብሔር መንግስቲ፣ ብመንፈስ ቅዱስ ዝኾነ ሓጎስ፣ ብመንፈስ ቅዱስ ዝኾነ ሰላም፣ ብመንፈስ ቅዱስ ዝኾነ ጽድቂ እምበር ብብልዕን መስተን ኣይኮነን፣ ብነገራዊ ነገር ኣይኮነን። እዛ ዘለናያ መንግስቲ ናይ ሰላም መንግስቲ እያ፣ ናይ ሓጎስ መንግስቲ እያ፣ ናይ ዕረፍቲ መንግስቲ እያ። ስለዚ የሱስ ክርስቶስ እቲ ዝሞተ፣ እቲ ዝተሰቕለ፣ ብሳልሰይቲ መዓልቲ ኸዓ ዝተስአ፣ ንሞት ዝሰዓረ፣ ንዓና ሰላም ክበና እዩ መጺኡ። እዚ ሰላም እዚ ኣንኮንዲሽናል ሰላም ማለት እዩ። ብዘየገድስ ዘለኻዮ ኩነታት። ትማሊ ቃል የንብብ ነይረ፣ እንዳንበብኩ እንዳጸለኹ የንብብ ነይረ። ንምንታይ እዩ ሰይጣን ብዙሕ ነገር ዝወቕዕ ክብል ከለኹ፣ ዕብራውያን 4ይ ምዕራፍ ሓደ ቃል ኣሎ። ከምቲ ንኣታቶም ብስራት ተነግረሎም፣ ንኣና ኸኣ እንታይ ገይርልና ኣሎ ኢሉ? ተነጊርና ኣሎ ኢሉ። እቲ ቃል ግን ኢሉ፣ ምስ ሰማዕቱ ብእምነት ስለ ዘይሓበረት ኣይኮነን። ክጠቕመና እንተኾይኑ ብእምነት ምሳና ነዋህዶ። ሎማዓንቲ እግዚኣብሔር ቃሉ ክዛረብ ከሎ ብእምነት ምሳና ነዋህዶ። ኣይጠቐሞምን ኢሉ። እቲ ቃል ይጠቅም እዩ። እቲ ቃል ይሰርሕ እዩ። ቃል እግዚኣብሔር ህያው እዩ። መስለጢ እዩ። ካብ ክልተ ዝኣፉ ሴፍ ዝበልሕ እዩ። ግን እቲ ቃል ምስ ሰማዕቱ ብእምነት ስለ ዘይሓበረ ኣይጠቐሞምን። ዘይጠቕመና ዘሎ፣ ዘይጠቕመኪ ዘሎ፣ ዘይጠቕመና ዘሎ ንምንታይ እዩ? ብእምነት ምሳና ኣይተዋሃደን እቲ ቃል። ሎሚ እዚ ንሰምዖ ዘለና ቃል ብእምነት ነዋሃዶ ክጠቕመና። ሰብ ተሰሎንቄ ሓደ ነገር ነይርዎም። እቲ ብኣና እተሰብከ ቃል ከም ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩሞ ኢሉ፣ ኣባኻትኩም እትኣምኑ ዘለኹም እንታይ ይገብር ኣሎ ኢሉ? ይሰርሕ ኣሎ። እቲ ቃል ኣብቶም ዝኣምንዎ ዘለዉ እንታይ ይገብር ኣሎ? ይሰርሕ ኣሎ። ሎሚ ግን ንቃሉ ንእመኖ። ኩነታት ዝብሎ ዘይኮነ፣ ሰይጣን ዝብሎ ዘይኮነ፣ ሰባት ዝብሎ ዘይኮነ፣ ቃሉ እንታይ ይብል? እግዚኣብሔር ብዛዕባ ቃሉ ክዛረብ ከሎ፣ ነቶም ረሲኣን ከም ዝናወጽ ባሕሪ እዮም፣ ኩሉ ሻዕ ዝናወጽ፣ ዝኾነ እዩ ዘናውጾም። ንረሲኣን ሰላም የብሎምን። ንናይ እግዚኣብሔር ህዝቢ ግን ሰላም ኣለዎ። እዚ መስፍን ሰላም። ኢሳያስ ሓደ ሰብ ከንብበለዩ፣ ሓደ ሰብ እንዳንበበ ዝተሓባበረኒ ማይክሮፎን ሒዙ። ኢሳያስ 6ይ ምዕራፍ፣ ኢሳያስ 9ይ ምዕራፍ። እቲ ዝሞተ ካብ ሙታት ዝተስአ መስፍን ሰላም ሎማዓንቲ ካብ 6። ኩላህና ነውፃዮ እስከ እቲ ቃል፣ ኩላህና እቲ ቃል ሓይሊ ስለ ዘለዎ፣ እዚ ንዛረቦ ዘለና ቃል እግዚኣብሔር እዩ። ስለዚ ኩላህና ንቃሉ እንዳንበብና ክንከታተል ከለና እቲ ቃል ኣባና ክሰርሕ እዩ። እቲ ቃል ሓይሊ ኣለዎ። ስም የሱስ። ህፃን ተወሊድልና ወዲ ተዋሂብና እዩ እሞ እቲ ግዝኣቱ ኸዓ ኣብ መንኩቡ እዩ። ስሙ ግሩም መካር፣ ስሙ ግሩም መካር፣ ብርቱዕ ኣምላኽ፣ ብርቱዕ ኣምላኽ፣ ኣቦ ዘለኣለም፣ ኣቦ ዘለኣለም፣ መስፍን ሰላም ክስመ እዩ። መስፍን ሰላም ክስመ እዩ። እዚ ተቐቢልናዮ ዘለና ጎይታ፣ እዚ ውሽጥና ዘሎ ጎይታ እንታይ ይበሃል እንድሕር ኢልናዮ ሽሙ መስፍን ሰላም፣ ናይ ሰላም ወሃቢ፣ ናይ ሰላም እንታይ ዝገብር ዝዕድል፣ ሰላም ዝህብ፣ ናይ ሰላም ኣምላኽ። ኣብ ብሉይ ኪዳን እግዚኣብሔር ክጽዋዕ ከሎ ንጊደዎን ክግለጸሉ ከሎ መሳፍንቲ እንድሕር ርኢናዮ ኣነ እግዚኣብሔር እንታይ ኢልዎ? እግዚኣብሔር ሰላመይ እዩ። እግዚኣብሔር ሻሎም፣ ኣምላኽ ሰላም። ኣብ ብሉይ ኪዳን ኣምላኽ ሰላም እዩ ተባሂሉ ተጸዊዑ ዘሎ። እግዚኣብሔር ባዕሉ ሰላም እዩ። ሰላም እበካ ጥራይ ዘይኮነስ ባዕሉ ሰላም እዩ። ስለዚ ኣምላኽ ሰላም፣ እዚ ኣምላኽ ሰላም እዚ ምሳኻ ኣሎ፣ ኣብ ውሽጥኻ ኣሎ፣ ኣብ ውሽጥኺ ኣሎ። እዚ ሰላም ብክርስቶስ ተዋሂብናዮ ዘለና ከመይ ዘሎ ወይ ከምቲ ኣብ ደገ ዘሎ፣ ኣብ ደገ ዘሎ ይጭነቕ፣ ንሕና ኸ ንጭነቕ፣ ኣብ ደገ ዘሎ ይሓዝን፣ ንሕና ንሓዝን። ሓደ ሓደ ግዜ ነገራት ክሳኻዕ ከሎ ትማሊ ሕጂ እቶም ታክሲ ንዝውር ሰርጅ ስለ ዝነበረ እንታይ ኮይኑ በዚ ኩሉ ሰብ ተሓጒሱ መሊስዎ እግዚኣብሔር መሊስልና ኢሉ ብነገራት ኣይኮነን። እዚ ናይ ደጋዊ እዩ። ናይ እግዚኣብሔር ሰላም ግን ነገር ይኹን ኣይኹን፣ ነገር ይሳኻዕ ኣይሳኻዕ። እምባቆም ከምዚ ኢሉ ኣሎ፣ ኦም ዋላ ተዘይፍረየስ ኣብ ኣታኽልቲ ኸዓ እንታይ ተዘየለ ወይኒ ዋላ ተዘይሃለወ ኣነ ግና ብእግዚኣብሔር ኣምላኽ እንታይ ክኸውን እየ? ባህ ክብል እየ። እዚ ባህታ እዚ ካብቶም እኽሎምን ወይኖምን ዝበዝሐ ዝሕጎሱስ ኣብሊጽካ ኣብ ልበይ እንታይ ኣንቢርካ ኢሉ። እዚ ናይ መንፈስ ቅዱስ ሓጎስ፣ እዚ ናይ መንፈስ ቅዱስ ሰላም። ስለዚ እዚ መስፍን ሰላም ምሳና ኣሎ፣ ኣብ ውሽጥና ኣሎ። እግዚኣብሔር ኣምላኽ ሰላም እዩ። ኣምላኽ ዕረፍቲ እዩ። ኣምላኽ ህድኣት እዩ። ሎሚ ሰይጣን ዝሰረቆ ሰላምና ክምለስ እዩ። እግዚኣብሔር ክመልሶ እዩ። እግዚኣብሔር ድሕሪ ቃሉ እዩ። ቃሉ ክዛረብ ከሎ ንቃሉ ብዝስዕብ ተኣምር እንታይ ይገብሮ? የጽንዖ። ስለዚ ክልተ ዓይነት ሰላም ኣሎ፣ ደጋዊ ሰላም፣ ውሽጣዊ ሰላም። እዚ ደጋዊ ሰላም እንድሕር ሰላም ማለት ሕማም ዘይብልካ፣ ምንዋፅ ዘይብልካ፣ ወይ ኣብ ከባቢኻ ሰራቂ ተዘየለ፣ ወይ ከዓ ውግእ ተደይብልካ፣ እዚ ደጋዊ ሰላም ኣለካ። ነገር ኩሉ ተሳኺዑ ስለ ዘሎ። እዚ ውሽጣዊ ሰላም ከዓ ነገር ኩሉ ንግልብጥሽ ይኹን፣ ኣብ ውሽጥኻ ኩሉ ሻዕ ሰላም፣ ናይ ኣእምሮ ሰላም፣ ናይ ልቢ ሰላም፣ ንልቢ ዝሓልፍ ሰላም፣ ንኣእምሮ ዝሓልፍ ሰላም። ሎሚ እኮ ንኣእምሮና ክንደይ ወቂዕዎ ዘሎ ጸላኢ። ሰላም ክርስቶስ ገዚእዎ ኣሎ። ጳውሎስ እኮ ቤት ማእሰርቲ ኮይኑ ኔሮን ክቐትሎ ኸማን ክስታይ እንዳገበረ ከሎ እንታይ ኢሉ ቤት ማእሰርቲ ጽሒፉ? ብጎይታ ኩሉ ሻዕ እንታይ ኮኑ? ኣበይ ኮይኑ? እቲ ሰላም ስረይዎ። ኣብ ደገ ተኣሲሩ ሲ ነቶም ኣብ ደገ ዘለዉ ሲ ተሓጎሱ ይብሎም ኣሎ። እዚ ናይ መንፈስ ቅዱስ ዝኾነ ሓጎስ እዩ። ኣምላኽ ብውሽጥን ብደገን ሰላም ዝህብ እዩ። ኢየሱስ ክርስቶስ ጎይታ እዩ። ሃዋርያት ሓደ ግዜ ጎይታ የሱስ ምስ ከደ፣ "ልብኹም ኣይሸበር፣ ኣይጨነቕ፣ ኣይትፍርሁ" ምስ በሎም፣ "ብኣምላኽ እመኑ" ምስ በሎም፣ "ክኸይድ እየ" ምስ በሎም፣ ሃዋርያት ተጨኒቖም፣ ኣብቲ ዝነበሮ ገዛ ተዓጽዮም ተሸጊሮም ከለዉ፣ ኣይሁዳውያን ከይቀትልዎም ፈሪሆም ተጨኒቖም ከለዉ፣ ኣብ ዕጹው ገዛ መጺኡ ጎይታ እንታይ ኢልዎም? "ሰላም ንዓኻ ይኹን፣ ሰላም ንዓኻ ይኹን፣ ሰላም ንዓኻ ይኹን" ክትብል ከለኻ ዓብዪ ክስታይ እዩ፣ ሰላም እዩ ዝሓልፎ። ናይ እግዚኣብሔር ሰላም ዕግርግር ዝጸንሐ ሰላም ይኸውን። "ሰላም ንዓኺ ይኹን፣ ጎይታ ሰላም ንዓኹም ይኹን" ምስ በሎስ እቲ ቤት ብሰላም ተመሊኡ፣ ብዕረፍቲ ተመሊኡ። ንሕና እኮ እሱ እኮ እዩ እቲ ቀንዲ መኽሰብና እኮ ናይ ክርስቶስ ምዃንና ሰላም ስለ ዘለና። እምበር ከምቲ ኣብ ደገ ዘሎ ብጸበባ ንሓልፍ፣ ብሽግር ንሓልፍ፣ ብድኻም ንሓልፍ፣ ብብዙሕ ንሓልፍ፣ ግን እንታይ እዩ? ሰላም ክርስቶስ ግን ምሳና ኣሎ። ዕረፍቲ ናይ እግዚኣብሔር ግን ምሳና ኣሎ። ሓጎስ እግዚኣብሔር ግን ምሳና ኣሎ። ስለዚ ኣሕዋተይ፣ በቃ ሰላም ክርስቶስ፣ እዚ ንኣእምሮ ዝሓልፍ ሰላም ምሳና ኣሎ። ኩሉ ሰብ እዩ ዝረኽቦ። እዚ ኣምላኽ ሰላም፣ እዚ ኣምላኽ ኣብ ውሽጥና ዘሎ ናይ ሰላም ኣምላኽ፣ ኩሉ ሰብ ኣማኒ ኮይኑ ሰላም ከይህልዎ ይኽእል እዩ፣ ዕረፍቲ ከይህልዎ ይኽእል እዩ። ንምንታይ? ምስቲ ኣምላኽ ሰላም ድሕር ዘይተጣቢቑ፣ ደቂ እስራኤል ሓደ ግዜ እግዚኣብሔር ብጸበባ ኣገርጊርዎም። ነቲ ኣምላኽ ሰላም ስለ ዘይተገዝእዎ፣ ነቲ ኣምላኽ ሰላም ስለ ዘይተገዝእዎ እንታይ ገይርዎም? ብኹሉ ጸበባ እንታይ ገይርዎም ኣለና? ይኣገርጊርዎም። ካልኣይ ዜና መዋዕል፣ ኩላና ካልኣይ ዜና መዋዕል ምዕራፍ 15። ካብ 1 ክነንብቦ ኢና። እግዚኣብሔር ኣገርግረካ እዩ እንድሕር ነቲ ኣምላኽ ሰላም ዘይተገዚእካዮ፣ ዘይጠቢቕካዮ፣ ኣብ ክንዲ ሰላም ዕግርግር እዩ ዝኸውን። ስለዚ ነዚ ኣምላኽ ሰላም እዚ ክንግዝኦ መጽሓፍ ቅዱስ ከምዚ ይብል፣ ካልኣይ ዜና መዋዕል ምዕራፍ 15 ካብ 1። ንዓዛርያ ወዲ ዓየድ ከኣ መንፈስ ኣምላኽ ኣብ ልዕሊኡ መጾ። ኣብ ቅድሚ ኣሳ ወጺኡ ድማ በሎ፣ ኣታ ኣሳ፣ ብዘለኹም ይሁዳን ብንያምን ስምዑኒ፣ ንስኻትኩም ምስ እግዚኣብሔር እንተ ትኾኑስ፣ ንሱ ምሳኹም እዩ። እንተ ደለኹሞ ድማ ይርከበልኩም እዩ። ንስኻትኩም እንተ ሓደግኩሞ ግን፣ ንሱ ኸኣ ክሓድገኩም እዩ። እስራኤልሲ ነዊሕ ዘመን ብዘይ ኣምላኽ ሓቅን ብዘይ መራሒ ካህንን ብዘይ ሕግን ነበረ። ብጸበባኦም ናብ እግዚኣብሔር ኣምላኽ እስራኤል ተመሊሶም ምስ ደለይዎ ግና ይርከበሎም ነበረ። ኣብተን ሃገራት እቲኣተን ንዝቕመጡ ዝነበሩ ኩሎም ብዙሕ ዕግርግር ነበረ እሞ፣ በቲ ግዜያት እቲኤን ንዝመጽእ ኮነ ንዝኣቱ ሰላም ኣይነበሮን። ኣምላኽ ከኣ ብኹሉ ዓይነት ጸበባ የዕገርግሮም ነበረ እሞ፣ ህዝቢ ምስ ህዝቢ፣ ከተማ ምስ ከተማ ንሓድሕዶም ተሰባበሩ። በቃ ርእይዎ፣ ደቂ እስራኤል ሓደ ግዜ ነዚ ኣምላኽ ሰላም ገዲፎም ናብ ካልእ ምስ ከዱ፣ ብዘይ ኣምላኽ፣ ብዘይ መሃሪ ካህን፣ ብዘይ ሓቂ ንኣምላኽ ገዲፎም ምስ ከዱ፣ ኣምላኽ ብኹሉ ጸበባ እንታይ ገበሮም ብለና? የዕገርጊርዎም። ሽዑ ከተማ ምስ ከተማ፣ ህዝቢ ምስ ህዝቢ፣ ኣብ ኩሉ ነገርካ እንታይ ይኸውን መሲልኩም? ዕግርግር ይኸውን። ተመሊሶም ግና ንእግዚኣብሔር ኣምላኽ ምስ ደለይዎ እንታይ ገበረሎም ብለና? እግዚኣብሔር የዕርፎም ነይሩ። ነቲ ኣምላኽ ሰላም ዘይምግዛእ ዕግርግር እዩ ዝኸውን። ከተማ ምስ ከተማ፣ ህዝቢ ምስ ህዝቢ፣ ኣብ ናብራኻ፣ ኣብ ህይወትካ፣ ኣብ ሓዳርካ፣ ኣብ ኩሉ ነገር ዕግርግር ይኸውን። ተመሊስካ ናብቲ ኣምላኽ ሰማይ እንድሕር መጺኻ ግና ነገርካ እግዚኣብሔር ብሰላም ይመልኦ። ንዝኣቱ ኾነ ንዝወጽእሲ ሰላም ኣይነበረን፣ ምስብባር ጥራይ ነይሩ። እግዚኣብሔር ከኣ ብኹሉ እንታይ ገይርዎም ብለና? የዕገርጊርዎም። ሰላም ኣይነበረን። ስለዚ ነዚ ጎይታ ክብሪ፣ ነዚ ኣምላኽ ሰላም እንድሕር ተገዚእናዮ፣ እግዚኣብሔር ሰላምና የብዝሖ። ስለዚ እዚ ተቐቢልናዮ ዘለና ኣምላኽ፣ ኣምላኽ ሰላም እዩ። ንረሲኣን ሰላም የብሎምን። ንዓና ንንኣምን ግና፣ ጎይታ ምሳና ዘሎ ግና፣ ሰላም ክርስቶስ ኣሎ ኣብ ውሽጥና፣ ኣብ ኣእምሮና ኣሎ። ብዘይገድስ ኩነታት ንሓልፎ፣ ሰላም ክርስቶስ ግን የሕልፈና። ኣሕዋተይ፣ ሰላም ክርስቶስ ይመርሓካ። ዳዊት ክዛረብ ከሎ እንታይ ይብል? እግዚኣብሔር ንህዝቡ ብሰላም ይመርሖ። እግዚኣብሔር ንህዝቡ ብሰላም ይባርኾ። እግዚኣብሔር ክባርኸካ ተኾይኑ፣ ዋ፣ መግቢ ኣለካ፣ ገንዘብ ኣለካ፣ ሰላም ተደይብልካ እንታይ ትገብር? ሰላም ዓዲ ብምቕያር ኣይመጽእን እዩ። ሰላም ገንዘብ ብምህላው ኣይመጽእን እዩ። ሰላም ብዙሕ ነገር ብምህላው ኣይመጽእን እዩ። ሰላም ግን ካብቲ መስፍን ሰላም ጥራይ ዝመጽእ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ ኣርባዕተ ነገር ክንርኢ ኢና ሎማዓንቲ። ሰላምና ክዕቀብ ዝገብሮ፣ ሰላምና ከይውሰድ ዝገብሮ ኣርባዕተ ነገር። ቀዳማይ፣ ብንስሓ ናብ እግዚኣብሔር ክንምለስ ከለና፣ ካብቲ ልብና ሸፊትዎ ዘሎ ብንስሓ ናብ ኣምላኽ እንድሕር ተመሊስና፣ እግዚኣብሔር እንታይ ይገብረና መሲልኩም? ሰላም ይህበና። ኢየሱስ ጎይታ እዩ። እንታይ ኢለ? ብንስሓ ካብቲ ልብና ሸፊትዎ ዘሎ ናብ እግዚኣብሔር እንድሕር መጺና፣ እግዚኣብሔር ሰላም ይህበና። ኢሳያስ ምዕራፍ 53 ካብ 4 ክሳዕ 6 ክነንብቦ ኢና። ኩላህና መጽሓፍ ቅዱስ ዘለና ነውጽእ። ነቲ ምሳኹም ዘሎ እግዚኣብሔር ሎማዓንቲ ብሰላሙ ክመልኣካ እዩ በሎ። ካብ ቃሉ ተላዓለ ብሰላሙ ክመልኣካ እዩ። ብሰላሙ ክባርኸካ እዩ። እግዚኣብሔር ንህዝቡ ብሰላም ይባርኽ፣ ብሓይሊ ይባርኽ። ናይ እግዚኣብሔር በረኸት ሰላም እዩ። ኢሳያስ 53 ካብ 4 ክሳዕ ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጻዕሮ። ንሕና ግን ከም እተወቕዐ፣ ብእግዚኣብሔር ከም እተቐዝፈን ከም እተዋረደን ጌርና ኣቋጸርናዮ። ንሱ ግን ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓዊና። ብሓቂ ንሱ ንሕማምና እንታይ ገይርዎ ኢሉ? ጸይርዎ። ንስቓይና ኸዓ ምንታይ ጽዒንዎ? ኣብ ነፍሱ ጽዒንዎ። ሰብ ብጎይታ የሱስ ክርስቶስ ኣሚኑ ምስ ኣምላክ ክዕረቕ ከሎ፣ ብንስሓ ናብ ኣምላክ ክመጽእ ከሎ፣ እቲ ብክርስቶስ ዝኾነሉ ኣብ መስቀል ኣብ ህይወቱ ይኸውን። ንሱ በደልና ብሓጢኣትና እንታይ ኮነ ብለና? ተኸትከተ። ብሰሪ ሓጢኣትና፣ ብሰሪ ገበንና እንታይ ኮይኑ? ንሕና ሰላም ምእንቲ ክንረክብ ግን መቕጻዕትና መን ወሪዱ? ሎሚ ሓወይ፣ ንስኻ ሰላም ምእንቲ ክትረክብ ኢየሱስ ክርስቶስ ተጨኒቑ። ንስኻ ዕረፍቲ ክትረክብ ኢየሱስ ክርስቶስ ኣብ መስቀል ዋጋ ከፊሉ። ንሕና ሰላም ምእንቲ ክንረክብ መቕጻዕትና መን ወሪዱ? ናብኡ። እቲ ዋጋ ተኸፊሉ እዩ። ብእምነት ግን ነቲ ብክርስቶስ ዝኾነልና ክንቅበሎን ብእምነት ከዓ ምሳና ክነወሃዶን። እቲ ቃል ምስ ሰማዕቱ ብእምነት ክወሃድ ክጠቕመና። እዚ ናተይ እዩ። ናይ እግዚኣብሔር ሰላም ናተይ እዩ። ናይ እግዚኣብሔር ዕረፍቲ ናተይ እዩ። ናይ እግዚኣብሔር ሓጎስ ናተይ እዩ ኢልና ብእምነት ነቲ ቃል ክንኣምኖ ከለና ኣብ ህይወትና ይኸውን። ብሓቂ ኢሉ ንሱ ንሕማምና ጾሮ። እቲ ናይ እግዚኣብሔር ሪፖርት እንታይ እዩ ዝብል? በቃ ተፈዊስካ ኢኻ፣ ሰላም ኣለካ እዩ ዝብል። ብሓቂ ንሱ ንሕማምና ጾሮ፣ ንስቓይና ከዓ ኣብ ነፍሱ ጻዕኖ። ንሕና ግና ከም ተወቕዐን ብእግዚኣብሔር ከም ተቐዝፈን ጌርና ኣቋጸርናዮ። ንሱ ግን ኢሉ ብሰሪ ገበንና ቆሰለ፣ ብሰሪ ኣበሳና ከዓ ተኸትከተ። ንሕና ሰላም ምእንቲ ክንረክብ፣ ንሕና ምእንቲ ክጥዕመና መቕጻዕቲ ናብኡ ወሪዱ። ብስምብራት ቁስሉ እንታይ ኮይንኩም? ሓዊኹም። ቀደም ዕርቂ ነበረና። ኣዳም ዘፍጥረት 1ን 2ን እንድሕር ርኢናዮ ፍጹም ሰላም እዩ ነይሩ። ሓጢኣት ክገብር ምስ ጀመረ ግን ክፈርሕ ጀሚሩ፣ ክጭነቕ ጀሚሩ፣ ክርበሽ ጀሚሩ፣ ህድኣት ዘይብሉ ኮይኑ። ንምንታይ? ምስ እግዚኣብሔር ተባኢሱ፣ ዕርቂ ነበረን። ንሕና ኸዓ ብሰንኪ ሓጢኣት ካብ እግዚኣብሔር ርሒቕና፣ ዕርቂ ዘይነበረና፣ ሰላም ዘይነበረና ሰባት ኢና። የሱስ ክርስቶስ ሰብ ኮይኑ ዝመጸ ግና ኣብ መንጎ ኣምላኽን ኣብ መንጎናን ኮይኑ እንታይ ገይሩ? ዕርቂ ገይሩ። ተዓሪቕና እዩ። እግዚኣብሔር ተዓሪቕና እዩ። ሰብ ክዕረቐካ ከሎ እንታይ እዩ ዝገብረካ? ከምቲ ሰላም ምሳኻ ይገብር። እግዚኣብሔር ከዓ ሕጂ ብክርስቶስ ገይሩ ተዓሪቕካ ስለ ዝኾነ ሰላም ኣለካ። ኣብ መስቀል ኮይኑ እኮ እቲ መንጎ ዝነበረ ከልካሊ ቀጽሪ ፍሪሱ ንሱ እንታይ እዩ? ሰላምና እዩ። በልዎ እስከ፣ ሰላምና እዩ በሉ። ሰላምና እዩ። ከልካሊ ቀጽሪ ዝነበረ መጽሓፍ ቅዱስ እንታይ ዝብል? ዕርቂ ዘይነበረና ከሎ ሮሜ 5ይ ምዕራፍ እንድሕር ርኢናዮ፣ እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ እንታይ ኣለና? ሰላም ኣለና። ብእምነት ካብ ጸደቕና ብጎይታ ብየሱስ ክርስቶስ ሰላም ኣለና እዩ። ትሕት ኢልና እንድሕር ርኢናዮ ብዛዕባ ዕርቂ እዩ ዝዛረብ። ተባኢስና ከም ዝነበርና ምስ እግዚኣብሔር ብሰንኪ ሓጢኣት፣ ሕጂ ግና ብክርስቶስ እቲ ኣብ መንጎ ዝነበረ እንታይ ገይሩ? ኣብ መንጎ ሰብን ኣብ መንጎ ኣምላኽን ዝነበረ ከልካሊ ቀጽሪ ፍሪሱ ሰላም ከም ዝሃበና። ሎሚ ምስ ኣምላኽ ዝተዓረቐ ሰብ ሰላም ኣለዎ። ምስ ሓዉ ሰላም ኣለዎ። ምስ ርእሱ ሰላም ኣለዎ። ምስ እግዚኣብሔር ከዓ ሰላም ኣለዎ። ስለዚ እዚ ዕርቂ እዚ እግዚኣብሔር ገይርልና እዩ። ኤፌሶን ቀዳማይ ምዕራፍ፣ ኤፌሶን ካልኣይ ምዕራፍ ካብ 11 ክነንብቦ ኢና። ካልኣይ ምዕራፍ፣ ሶሪ። ብሽም የሱስ። ስለዚ ኸዓ ኣቱም ኣሕዛብ ብስጋ በታ ኢድ ኣብ ስጋ እትግበር ግዝረት እትብል ቀደም ዘይግዙራት ከም እተባሃልኩም ዘክሩ። በቲ ዘመን እቲ ብዘይ ክርስቶስ ከም ዝነበርኩም ኣብ ሕብረት እስራኤል ፍሉያት፣ ነታ ኪዳን ተስፋ ኣጋይሽ ትጽቢት ዘይብሎም ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ዘክርዎ። እንታይ ይብለና ኣሎ? በቲ ዘመን እቲ ብዘይ ክርስቶስ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነታ ኪዳን ተስፋ ኣጋይሽ ትጽቢት ዘይብሎም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም እንታይ ግበሩ ይብለና ኣሎ? ዘክርዎ። ተፈሊና ኢና ነይርና። ተስፋ ዘይነበረና ሰባት፣ ብዘይ ኣምላኽ ንኸይድ ዝነበርና ሰባት ኢና። ቀጽለለይ። ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም። ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስን ብደም የሱስ ክርስቶስ እንታይ ኮይንኩም ብለና ኣሎ? ቀረብኩም። እዚ ደም እዚ ኣቕሪብና እዩ። እዚ ደም እዚ ዓሪቕና እዩ። ኣሜን። ሎሚ ንሕና ምስ እግዚኣብሔር ዕርቂ ኣለና። ዝተዓረቐ ሰብ እኮ ኩሉ ሻዕ ሰላም ኣለዎ፣ ዕረፍቲ ኣለዎ። ዕርቂ ገይርልና እዩ ብክርስቶስ ገይሩ። ቀጽል። ንሱ ነዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ከልካሊ ቀጽሪ ዘፍረሰ ሰላምና እዩ እሞ፣ ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር፣ ነቲ ጽልኢ ንሱ ኸኣ ሕጊ ትእዛዝ ብስርዓት ብስግኡ ስዒሩ፣ ብመስቀሉ እውን ነቲ ጽልኢ ብኡ ቀቲሉ፣ በቃ፣ ንኽልቲኦም ተኣኽለኒ። ሕጂ ግና ኣቱም ቀደም ርሑቓት ዝነበርኩም፣ ንስኻትኩም ብክርስቶስ የሱስ፣ ብደም ክርስቶስ ቀረብኩም ምስ በለ፣ ንሱ ነዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ከልካሊ ቀጽሪ ዘፍረሰ፣ እንታይና እዩ ይብለና ኣሎ? ከልካሊ ቀጽሪ ነይሩ። ኣብ መንጎ ኣይሁድን ኣህዛብን ፍልልይ ነይሩ። ነዚ ኣፍሪሱ ንኽልቴና ሰላም ገይሩ። ምስ ኣምላኽ ሰላም ከም ዝህልወና ገይሩ። ንሱ እንታይና እዩ? ክርስቶስ እንታይና እዩ? ሰላምና እዩ። ሰላምና እዩ እስከ በሉ። ክርስቶስ ሰላምና እዩ። የሱስ ሰላመይ እዩ በሉ። ከልካሊ ቀጽሪ ፈሪሱ እዩ በሉ። ሰላምና እዩ። ንሱ ሰላምኪ እዩ። ንሱ ሰላምካ እዩ። እዚ ሰላም እዚ ኣስተማቕሮ። ሰላመይ እዩ በል። ጊዴዎን እግዚኣብሔር ሰላመይ እዩ። ጀሆቫ ሻሎም። እግዚኣብሔር ሰላም እዩ። ኣምላኽ ሰላም እዩ። ኣምላኽ ዕረፍቲ እዩ። ስለዚ ሎሚ ብሰላም ክመልኣና እግዚኣብሔር ካብ ቃሉ እተላዕለ ብሰላም ክመልኣና። ሰላም ብሰላም ነቲ ዝረኸብናዮ ሰላም ንዓኻ ይኹን ምስ በልናዮ ሰላም ክመልእ እዩ። ኢየሱስ ክርስቶስ ጎይታ እዩ። ስለዚ ከልካሊ ቀጽሪ ፈሪሱ ንሱ ሰላምና እዩ። ሎሚ ጸላኢ ኣታክ ክገብረና ኣይክእልን እዩ። ክወቕዓና ኣይክእልን እዩ። ብዝኾነ ሕለፍ ብዘየገድስ ሰላም ክርስቶስ ግን ኣሎ ምሳኻ። ዕረፍቲ ናይ እግዚኣብሔር ግን ምሳኻ ኣሎ። ኢየሱስ ጎይታ እዩ። ኢየሱስ ጎይታ እዩ። ቆሎሴ 1:20 ክነንብቦ ኢና። ኣዳም ሓጢኣት ምስ ገበረ እዩ በቃ እንታይ ጥራዩ ተሰሚዕዎ፣ ሰላም ዘይነበሮ፣ ዕረፍቲ ዘይነበሮ። ሕጂ ግና ብክርስቶስ ምስ ተዓረቕና ሰላም ኣለና። ሰላም ኣለና። ኢሳያስ ክዛረብ ከሎ እቲ ጽኑዕ ዝሃቆንኡ ኣባኻ ስለ እተማሕጸነ ብሰላም፣ እዎ ብሰላም ትሕልዎ። እግዚኣብሔር ብሰላም እዩ ዝሕልወካ። ወታደር የብሉን እግዚኣብሔር። እግዚኣብሔር ክሕልወካ ተደልዩ ብምንታይ ዝሕልወካ? ብሰላም። ኣብ ዝኾነ ዓይነት ኩነታት ብዘየገድስ ነቲ ጽኑዕ ዝሃቆንኡ ኣባኻ ስለ እተማሕጸነ፣ ኣብ እግዚኣብሔር እተማሕጸነ ሰብ፣ ኣብ እግዚኣብሔር እተወከለ ሰብ እግዚኣብሔር ብሰላም ይሕልዎ። ሎሚ እኮ ንናወጽ ኣብኡ ንውከል ኢና፣ ኣብኡ ንምሕጸን ኢና። ኣብቲ ዘለና ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ እንዳበለ ከሎ ባዕለይ ይፈልጥ እየ ትበል። ኣብ ልቦናኻ ማለት ኣብ ፍልጠትካ፣ ኣብ ገንዘብካ፣ ኣብ ክእለትካ፣ ኣብ ጥዕናኻ፣ ኣብ ገለመለኻ ኣይትመርኮስ። ኣብኡ ተማዕቆብ፣ ኣብ እግዚኣብሔር ተማዕቆብ። እቲ ጽኑዕ ዝሃቆኖ በቃ ኣብ እግዚኣብሔር ስለ ተማሕጸነ ብምንታይ ይሕልዎ እግዚኣብሔር? ብሰላም። እዎ ብሰላም። ኢየሱስ ጎይታ እዩ። ኢየሱስ ጎይታ እዩ። ቆሎሴ 1:20። ብእኡ ብደም መስቀል ገይሩ ሰላም ምስ ገበረ ኸኣ ነቲ ኣብ ምድሪ ዘሎን ኣብ ሰማያት ዘሎን ዘበለ ኩሉ ንርእሱ ተዓሪቕዎ እዩ። ብእኡ ብደም መስቀሉ ገይሩ ሰላም ምስ ገበረ ኸኣ ነቲ ኣብ ምድሪ ዘሎን ኣብ ሰማያት ዘሎን ኩሉ ንርእሱ ተዓሪቕዎ እዩ። ንርእሱ ተዓሪቕዎ ሰላም ገይሩ። ብምንታይ ገይሩ? ብደሙ፣ ብደም መስቀሉ ነቲ ከልካሊ ቀጽሪ ኣፍሪሱ ንሱ ሰላም። ኣሜን። ነቶም ኣብ ርሑቕ ዘለዉ ሰላም፣ ነቶም ኣብ ቀረባ ዘለዉ ሰላም። እግዚኣብሔር እኮ ንዓና ዝሃበና ሰላም እዩ። ሃዋርያት ምስ ተጨነቑ ሰላም ንዓኻትኩም ይኹን ምስ በሎ ሰላም መሊእዎ። ሎሚ ኣሕዋተይ ሰላም ክርስቶስ ከመይ ኣሎ ኣባኹም? ከመይ ኣሎ ኣባኻ? ብንስሓ ናብ እግዚኣብሔር ተተመሊስና እግዚኣብሔር እዚ ሰላም እዚ ይመልሶ። ገጹ ክንደሊ እንተጀሚርና፣ ናብ ቃሉ እንድሕር ተመሊስና፣ ናብ ጸሎት ተተመሊስና፣ ገጹ ክንደሊ ተጀሚርና እግዚኣብሔር ወሓዚ ሰላም እዩ ዝብሎ። ኣለኒ ወሓዚ ሰላም፣ ኣለኒ ወሓዚ ጸጋ፣ ኣሎኒ ኣብ ልበይ ወሓዚ ሰላም። ወሓዚ እዩ፣ ሓደ ሰላም ዘይኮነ ወሓዚ ሰላም ዝፈስስ፣ ንኻልእ ሰብ ተስትዮ ሰላም። ነታ ሳምራዊት ሰበይቲ ጎይታ ክዛረባ ከሎ፣ "እቲ ኣስትይኒ ዝብለኪ ዘሎ ህያብ ኣምላኽ መን ምዃኑ እንተትፈልጥዮ፣ ንስኺ ምለመንክዮ፣ ንሱ ኸኣ እንታይ ምሃበኪ ነይሩ?" ናይ ዘለኣለም ህይወት ዝፈስስ፣ ዝፈስስ ሰላም። ዝፈስስ ሓጎስ። ካብቶም ኣብ ደገ ዘለዉ እንታይ እዩ ፍልልይና? እንታይ እዩ ፍልልይና ናይ ጎይታ ምዃንና? እዚ ሰላም እዚ እኮ እዩ። እዚ ሓጎስ እዚ እኮ እዩ። ጳውሎስ እኮ ቤት ማእሰርቲ ከሎ፣ ኣብ ጭንቀት ከሎ እኮ እዩ ሓጎሰይ ማእሰር የብሉን ይብል ነይሩ። ስለዚ ብሓዊ ክትሓልፍ ትኽእል ኢኻ፣ ብሓዊ ትሓልፍን ኢኻ ዝብል ቃል ተስፋ የብልናን። ብሓዊ ምስ ትሓልፍ ኣነ ምሳኻ እየ፣ ብማያት ምስ ትሓልፍ ኣነ ምሳኻ እየ፣ ብወሓይዝ ምስ ትሰግር ኣነ ምሳኻ እየ፣ ኣይከጥሕለካን እዩ ዝብል። ክትሓልፍ ከለኻ ግን እግዚኣብሔር ብሰላም ገይሩ ይሕልወካ፣ ብኹሉ የሳግረካ፣ ብኹሉ የሕልፈካ። ካብ ምንታይ ተላዕለ? ካብ እግዚኣብሔር። ስለዚ ኣሕዋተይ ኢየሱስ ህያው እዩ። ሎሚ እውን ኣይተለወጠን። ትማልን ሎምን ንዘለዓለምን እሱ እዩ። ኢየሱስ ክርስቶስ ኣይተለወጠን። እቲ ምስ ሃዋርያት ዝነበረ ሎሚ ኸዓ ምሳና ኣሎ። ሎሚ ጥራይ ነቲ ቃል ኣሜን ንበሉ። ነቲ ቃል፣ ቃል እግዚኣብሔር፣ እዚ መጽሓፍ እግዚኣብሔር እዩ። ናይ ወላ ሓደ ሰብ ቃል ኣይኮነን። ነዚ ቃል እዚ ከም ቃል እዩ ተልና፣ እዚ ቃል እዚ ይሰርሕ እዩ፣ ይዓይ እዩ። ስለዚ ወንጌል ዮሃንስ ተሸቢሮም፣ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እመኑ ምስ በሎም፣ ከምዚ ኢልዎም ሽዑ፣ እታ ኣነ ዝህበኩም ሰላም ከምቲ ዓለም ትህበኩም ኣይኮነን። ናይ ዓለም ሰላም ብገንዘብ እዩ፣ ብሓጢኣት እዩ፣ ብገለመለ እዩ። እታ ኣነ ዝህበኩም ሰላም ግን ካባኹም እንታይ ዘይከውን እዩ? ዘይውሰድ፣ ዘይውሰድ ሰላም፣ ካባና ዘይውሰድ ሰላም። ስለዚ ዓለም ሰላም ኣለዋ፣ ግን ብሓጢኣት እዩ። ናይ እግዚኣብሔር ሰላም ግን ንዑ ብምቕባል፣ ንዑ ብምእማን ኣብ ውሽጥኻ ዝፈስስ ሰላም እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሓውና ጀርምያ ብቐዳማይ ሰንበት ከምኡ ብል ነይሩ፣ ኣነ ንስኻንስ እንታይ ፍልልይ ኣለና ኢሉ። ሓቂ እዩ። ንሱ ክጭነቕ ትጭነቕ ተኾይንካ፣ ንሱ ክፈርህ ትፈርህ ተኾይንካ፣ ንሱ ክሽገር ትሽገር ተኾይንካ፣ እንታይ ፍልልይና? ናይ ክርስቶስ ምዃንና እንታይ እዩ ፍልልይና? እቲ መስፍን ሰላም ምሳኻ ኣሎ። እቲ መስፍን ሰላም ምሳኻ ኣሎ። ስለዚ እቲ ኣነ ዝህበኩም ሰላም ከምቲ ዓለም ትህበኩም ኣይኮነን። ሰላመይ ይገድፈልኩም፣ ሰላመይ ከኣ ይሓድገልኩም ኣለኹ ኢሉ። ጎይታ ሓዲግዎ እዩ፣ ምሳና እዩ ዘሎ። ፍቓድካ ከምቲ ኣብ ሰማይ፣ ከምኡ ከኣ ኣብ ምድሪ። ኣብ ሰማይ ኩሉ ሻዕ ሰላም፣ ኩሉ ሻዕ ሓጎስ። ስለዚ ሓደ መዓልቲ ኣብ ሰማይ ኣይንበል። ኣብ ሰማይ ምስ ከድካ ኩሉ ሻዕ ሓጎስ እዩ። ኣብዚ ኢና እቲ ናይ ሰማይ ናብራ ክንጥዕሞ ዘለና። ፍቓድካ ከምቲ ኣብ ሰማይ ማለት ከምቲ ኣብ ሰማይ ፍቓድ እግዚኣብሔር ሰላም ዝኾነ፣ ኣብዚ ምድሪ እዚ ብሰላም ክንከይድ፣ ብሰላም ክንነብር። ኣብዚ ከለና ኢና ንለማመዶ። ነታ ትመጽእ ዓለም እንታይ ዝገበርዋ እዩ ዝብል ዕብራውያን ክዛረብ ከሎ፣ ሰማያዊ ውህበት ዝጠዓሙ፣ ናይታ ትመጽእ ዘላ መንግስቲ ከኣ እንታይ ዝገበሩ? ሓይልታ ትመጽእ ዓለም ዝጠዓሙ፣ ኣብዚ ከለዉስ ዝጠዓሙ። ኢየሱስ ክርስቶስ ጎይታ እዩ። ስለዚ ካልኣይ ተሰሎንቄ ክዛረብ ከሎ ኣምላኽ ሰላም ባዕሉ ብኹሉ ወገን ኩሉ ሻዕ እንታይ ይሃብኩም ኢሉ? ሰላም። ኣምላኽ ሰላም ባዕሉ ብኹሉ ወገን ኩሉ ሻዕ ሰላም ይሃብኩም። ብኹሉ ወገንኩም፣ ብኹሉ ወገንኩም፣ ኣብ ህይወትኩም፣ ኣብ ሓዳርኩም፣ ኣብ ስራሕኩም፣ ኣብ ኩሉ ኣምላኽ ሰላም ብኹሉ ወገን ኩሉ ሻዕ እንታይ ይሃብኩም? ሰላም። ሰላም፣ በቃ ናይ ክርስቶስ ሰላም፣ ዘይናወጽ ሰላም፣ ሰይጣን እንታይ ክገብሮ ዘይክእል፣ ከፍርሶ ዘይክእል ሰላም። ሓደ ሓደ ግዜ እኮ በቃ ጽሉል እዮም ዝብሉኻ። እንታይ ኢኻ ኩሉ ሻዕ ትሕጎስ? እንታይ እዩ ኩሉ ሻዕ ሰላም ዘለካ? ክርስቶስ ኢየሱስ። ኢየሱስ ዘለዎ ኩሉ ኣለዎ። ኩሉ ኣለዎ ኢየሱስ ዘለዎ። ኢየሱስ ክርስቶስ ጎይታ እዩ። ካልኣይ ንፍቓድ ጎይታ እናተኣዘዝና ክንከይድ ከለና፣ ብመንፈስ ክንመላለስ ከለና እግዚኣብሔር ሰላምና የዕብዮ። ብመንፈስ ምምልላስ። መጽሓፍ ቅዱስ ሮሜ 8ይ ምዕራፍ ከምዚ ኢሉ ኣሎ። ካብ 4 ኣንብበለይ። እቲ ፍረ ስጋን እቲ ፍረ መንፈስን። እወ። ኣባና ብመንፈስ እምበር ብስጋ ኣብ ዘይንመላለስ፣ እቲ ድሌት ሕጊ ከምኡ ኮይኑ እዩ ክምላእ እዩ። ስጋውያን ዘበሉ ናይቲ ስጋ እዮም ዝሓስቡ። ስጋውያን ዘበሉ ናይ ምንታይ እዮም ዝሓስቡ? ናይ ስጋ እዮም ናይ ዝሓስቡ። ስጋ እዮም ዝሓስቡ። መንፈሳውያን ግን ናይቲ ናይ መንፈስ እዮም ዝሓስቡ። እቲ ሓሳብ ስጋ ምስ ኣምላኽ ጽልኢ ምዃኑ፣ ነቲ ሕጊ ኣምላኽ ከይግዝኦ ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግን ህይወትን ሰላምን እዩ። እቲ ሓሳብ መንፈስ ግን እንታይ ኢልዎ? ህይወትን እንታይ እዩ? ሰላምን እዩ። ኩሉ ሻዕ ናይ ላዕሊ ክንሓስብ ከለና፣ ሞይትኩም ኢኹም፣ ህይወትኩም ምስ ኣምላኽ ኣብ ክርስቶስ እንታይ ኮይና ኣላ? ተሰዊራ ኣላ። ኣብ ላዕሊ ዘሎ ሕሰቡ፣ ኣብ ላዕሊ ዘሎ ድለዩ ክብለና ከሎ፣ ናይ ላዕሊ ዝሓስብ ሰብ ኣይጭነቕን እዩ። ኩሉ ሻዕ ሰላም ኣሎ፣ ኩሉ ሻዕ ዕረፍቲ ኣለዎ። ስለዚ እቲ ሓሳብ ስጋ እንታይ መሲልኩም? ዕግርግር እዩ። ምስ ኣምላኽ ጽልኢ ስለ ዝኾነ፣ ሓሳብ ስጋ ምሕሳብ እንታይ እዩ? ዕግርግር የምጻልካ። ሓሳብ መንፈስ ግን ሰላምን ህይወትን እዩ። መዝሙር 119፣ 116 ዳዊት ክዛረብ ከሎ፣ እቶም ቃልካ ዘፍቅርዎ ብዙሕ እንታይ ኣለዎ? ብዙሕ ሰላም። ውሑድ ዘይኮነስ ብዙሕ ሰላም። መን? እቶም ቃልካ ዘፍቅርዎ፣ እቶም ንቃልካ ዝእዘዝዎ። ንቃሉ ዘፍቅር ሰብ ኩሉ ሻዕ ሰላም ኣለዎ። ብሰላም ተመልአ እዩ። ንምንታይ? ንዓኻ ምእንቲ ከይብድልሲ ንቃላትካ ኣብ ልበይ እንታይ ገይረ እዩ ይብለና መጽሓፍ ቅዱስ? ዓቑረ እዩ። ስለዚ ነቶም ቃልካ ዘፍቅሩ ብዙሕ እንታይ ኣለዎም? ሰላም። ኢየሱስ ክርስቶስ ጎይታ እዩ። ስለዚ ቃል ኣምላኽ ኣብ ልብና ክንዓቁር ኮለና፣ ክንእዘዞ ኮለና፣ ከም ፍቓዱ ክንመላለስ ኮለና፣ ኣብ ውሽጥና እንታይ ይኸውን መሲልኩም? ሰላም ክርስቶስ ይበዝሕ። ዕረፍቲ ናይ እግዚኣብሔር ይበዝሕ። ኢሳያስ 48 ካብ 17። 48 ካብ 17 እስከ 18። እግዚኣብሔር እቲ ተበጃዊኻ ናይ እስራኤል ቅዱስ ከምዚ ይብል፣ ነቲ ዝጠቅም ዝምህረካ፣ በታ እትኸደላ መገዲ ዝመርሓካ ኣነ እግዚኣብሔር ኣምላኽካ እየ። ኣየ ትእዛዛተይ ሰሚዕካ እንተ ትኸውንሲ፣ ሰላምካ ከም ወሓዚ፣ ጽድቅኻ ከም ማዕበል ባሕሪ ምኾነ ነይሩ። ነቲ ዝጠቅም ዝምህረካ፣ በታ ትኸደላ መገዲ ዝመርሓካ ምስ በለ፣ ኣየ ትእዛዛተይ ሰሚዕካ ተትኸውንሲ፣ ሰላምካ ከም ምንታይ ምኾነ? ከም ወሓዚ። ዝውሕዝ ሰላም። ንዓኻ ጥራይ ዘይኮነስ ንኻልእ ተስትየሉ። ኣየ ቃላተይ ሰሚዕካ እንተዝኸውን፣ ሰላምካ ከም ወሓዚ ማዕበል ምኾነ ነይሩ። ኢየሱስ ክርስቶስ ጎይታ እዩ። ጎይታ ክዛረብ ከሎ ማቴዎስ 11 ምዕራፍ፣ ኣቱም ኩልኹም እትጽዕሩ፣ ጾር ዝኸበደኩም ናብ መን ንዑ ኢሉ? ናባይ። ኣብ ክርስቶስ እዩ ዘሎ ሰላም። ኣብ ክርስቶስ እዩ ዘሎ ዕረፍቲ። ናብ መን ንዑ ኢልዎም? ጎይታ እኮ እንታይ እዩ ዝገብር? ዕድመ እዩ ዝገብር ዘሎ። ኣነ እንታይ ኢሎ? ኣነ እንታይ ክገብረኩም እየ ኢልዎም? ከዕርፈኩም እየ። ዕረፍቲ ምንታይ ዘሎ? ኣብ ኣእምሮ። ስለዚ ዓለም ናይ ኣእምሮ ዕረፍቲ ክትበካ ኣይትኽእልን እያ። ጎይታ ጥራይ ዝህብ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ እንታይ ኢሉ? ኣርዑተይ ፈኲስ እዩ፣ ጾረይ ከኣ እንታይ እዩ? ቀሊል እዩ። ነፍሲ እያ ትጭነቕ፣ ነፍሲ እያ ትርበሽ፣ ኣብ ነፍሲ ዘሎ እቲ ስምዒት ዝርግርግርግ በለ። ጎይታ ግን ንነፍስኹም ከዕርፋ እየ። ዳዊት ክዛረብ ከሎ እንታይ ኢሉ? ንሱ ንነፍሰይ እንታይ ይገብራ? የህድኣ። እግዚኣብሔር ጥራይ ዘህድኣ። ንነፍስና ዘህድኣ እግዚኣብሔር ጥራይ እዩ። ንነፍስና ዘዕርፋ እግዚኣብሔር ጥራይ እዩ። ስለዚ ናብኡ ንምጻእ፣ ናብ ሰብ ዘይኮነ ናብኡ። ኣነ ተኾንኩ ካልኦት ኣገልገልቲ ተኾነ ናባና ኣይኮነን። ከም ዮሃንስ ናብኡ። ንሱ ክዓቢ፣ ንሱ ክዓቢ። ኣብዚ ወላ ሓደ ዓቢ የለን፣ ንሱ ጥራይ ዓቢ። እግዚኣብሔር ጥራይ ዓቢ። ስለዚ ናብኡ ጠምት፣ ናብኡ ተመልከት፣ ንሱ እዩ ዕረፍቲ ዝህብ። ኢየሱስ ክርስቶስ ጎይታ እዩ። ስለዚ ናባይ ንዑ፣ ኣነ ከዕርፈኩም እየ። ዕረፍቲ ኣብ ኣእምሮ፣ ሰላም ኣብ ኣእምሮ፣ ሓጎስ ኣብ ኣእምሮ። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ስለዚ ሳልሳይ ንሪኦ፣ ንሰላም ድለያ ሰዓባ። መዝሙር 134፣ መዝሙር 34፣ ሶሪ። ሎሚ እግዚኣብሔር ብሰላሙ ክመልኣና እዩ። እግዚኣብሔር ብሰላሙ ክመልኣካ እዩ በልዎ። ነቲ ምሳኹም ዘሎ ብሰላም ተመሊእኻ ክትወጽእ ኢኻ፣ ካብ ቃሉ ተለዓለ በልዎ። ኣሜን። ቃሉ ይሰርሕ እዩ። ኣሜን። ሎማዓንቲ ኣሚኑ ዝወፀ ሰብ ሰላም ብሰላም ኮይኑ ከዓ። ኣሜን። ብሰላም ክኣቱ እዩ። ኣሜን። ኢሳያስ ክዛረብ ከሎ ብሰላም ክትወፁ ብሓጎስ ከዓ እንታይ ክትኮኑ? ክስነዩ ኢኹም። ምውፃእካ ብሰላም፣ ምእታውካ ብሰላም፣ ምድቃስካ ብሰላም፣ ንስኻ ኢኻ ብሰላም ተሕድረኒ ኢሉ ዳዊት። ብሰላም እድቅስን በቃ ነገሩ ኩሉ ብሰላም። ዳዊት ንእግዚኣብሔር ኣጸቢቑ ተረዲእዎ ነይሩ። ሓደ ግዜ ኣብ በረኻ ሰኣሉ እናሳደዶ ክነብር ከሎ ናብ ናባል፣ ናባል ማለት ጽሉል ማለት እዩ። ሃብታም ስለ ዝነበረ ነባጊዕ ይሕልወሉ፣ ንኸብቱ ይሕልወሉ፣ ገለመለ ገብር ብዙሕ ይትገብረሉ ነይሩ። ሕጂ በዛ ጽብቕቲ ግዜ ኣባጊዕ ዝቖርጸሉ ግዜ ከይድኩም ክንድዜን ኣባጊዕ ሃበና በልዎ ኢሉ እንታይ ሰዲዱሉ ብለና ሰራዊቱ። ግን እቲ መልእኽቲ ክሰደሉ ከሎ ሓደ ነገር ኢልዎ ዳዊት ደስ ዘብል፣ ሰላም ንዓኻ፣ ሰላም ንቤትካ፣ ጥዕና ይሃበለይ ምስ በልኩሞ ዳዊት ወዲ እስተይ ወድኻ እንታይ ግበረና ኢለ ኣባጊዕ ሃበና በልዎ ኢልዎ። እሱ ግን ጽሉል ስለ ዝነበረ ዳዊት ኣይፈልጥ፣ ወዲ እስተይ ኣይፈልጥ፣ ክንደይ ካብ ጎይትኦም ሸፈቱ እየ ኣነ ክስታ ክገብር ኢሉ ኣንጻር ዳዊት ከም ተዛረበ። ግን ዳዊት ደስ ዘብል ሰላም ንዓኻ፣ ሰላም ንቤትካ፣ ጥዕና ይሃበለይ በልዎ። ስለዚ ሰላም ንዓኹም ይኹን። ሰላም ንዓኻ ይኹን። ሰላም ንዓኺ ይኹን። እዚ ሰላም እዚ ናይ እግዚኣብሔር ሰላም፣ ናይ እግዚኣብሔር ሰላም፣ ዘይናወፅ ሰላም። ኣንብበለይ። ሎሚ ንሰላም ንድለያ፣ ሰላም ትድለያ። ሰላም ይድለይ። ሰላም ንዝደሊ ሰብ እግዚኣብሔር ሰላም ይዎ። ንሰላም ድለያን እንታይ ግበራ? ኣንብበለይ። ካብ እከይ ርሓቕ፣ ሰናይ ከኣ ግበር። ንሰላም ድለያ፣ ሰዓባ እውን። ንሰላም ድለያ፣ ሰዓባ። ሰብ ነቲ ዝዘርኦ እዩ ዝዓጽዶ። ሰላም እንድሕር ዘሪእኻ ሰላም ኢኻ ትዓጽድ። ነገር ተዘሪእኻ ነገር ኢኻ እንታይ ትኸውን? ትዓጽድ። ስለዚ ንሰላም ድለያ፣ ንሰላም ሰዓባ። ይሰዓብ እዩ ሰላም፣ ይድለይ ሰላም። ሰላም እግዚኣብሔር እዩ። ስለዚ ሰላም ንዘለዎ ሰላም ክዘርእ ከሎ ሰላም ከዓ ይዓጽድ። ነገር እንድሕር ዘሪእኻ ኸ ነገር ይመጽእ ማለት። ስለዚ ንሰላም ድለያን ሰዓባን። ጽቡቕ መዓልታት ክርኢ ዝደሊ ኣንብበለይ ካብ 10። ሓራሽ። ኮራኩር ኣናብስ ይስእኑን ይጠሚን። 11፣ ካብ 11 ኣንብበለይ። ደቀ ፍርሃት እግዚኣብሔር ክምህረኩም ንዑ ስምዑኒ። ህይወት ዝፈቱ ጽቡቕ መዓልታት ክርኢ ዝደሊ ሰብ መን ኣሎ? ህይወት ዝፈቱ ጽቡቕ መዓልታት ከዓ ክርኢ ዝደሊ ሰብ መን ኣሎ? መን ኣሎ ዘይደሊ ህይወት? መን ኣሎ ጽቡቕ መዓልታት ክርኢ ዘይደሊ ሰብ? ኩላህና ሓቀ? እወ። ስለዚ ግን ነቲ መጽሓፍ ፈለው ንግበሮ። ቀጽል። መልሓስካ ካብ እከይ፣ መልሓስካ ካብ እከይ፣ ከናፍርካ ካብ ምዝራብ ጥልመት ሓሉ። ከናፍርካ ካብ ምዝራብ ጥልመት ሓሉ። ካብ እከይ ርሓቕ። እወ። ንሰናይ ከኣ፣ ሰናይ ከኣ ግበር። ንሰላም ድለያ፣ ሰዓባ። ሰናይ ከኣ ግበር። ንሰላም ድለያ እንታይ ግበራ? ሰዓባ። ንሰላም ንድለዩ። እግዚኣብሔር ሰላምና እዩ። ሰላም ይድለ እዩ። ስለዚ ኢየሱስ ክርስቶስ ጎይታ እዩ። ንሰላም ድለያን ሰዓባን። ሮሜ 8ይ ምዕራፍ ከምዚ ዝብል ኣሎ። 12 ምዕራፍ። 12 ካብ 17። ኩላህና ነውፅኦ እቲ ቃል ሓይሊ ኣለዎ። ነቲ ኣብ ቅድሚ ኩሉ ሰብ ጽቡቕ ዝኸውን ደኣ ሕሰብ እምበር፣ ንሓደ እኳ ክፉእ ኣብ ክንዲ ክፉእ ኣይትፍደይዎ። ዝከኣል እንተኾይኑስ፣ ብኣኻትኩም ዝመጸ ምስ ኩሉ ሰብ ብሰላም ንበሩ። ቀጽል። ፍቑራቴ፣ ምፍዳይ ሕነ ናተይ እዩ፣ ኣነ ክፈዲ እየ ይብል እግዚኣብሔር። ጽሑፍ እዩ እሞ፣ ነቲ መዓትሲ ስፍራ ሕደጉሉ እምበር ባዕልኻትኩም ሕነ ኣይትፍደዩ። ጸላኢኻ እንተጠመየ ግና ኣብልዓዮ፣ እንተጸመየ ኣስትዮ። እዚ ብምግባርካ ጉር ሓዊ ርእሱ ትእክብ ኢኻ። ነቲ እከይ ደኣ ብሰናይ ጌርካ ሰዓሮ እምበር በቲ እከይ ኣይትሰዓሮ። ዝከኣል እንተኾይኑ፣ ርእዩ፣ ዝከኣል ክሳዕ ዝኾነ ግዜ ብሰላም እንታይ ግበር ይብለና ኣሎ? ንበር። ዝከኣል ክሳዕ ዝኾነ ግዜ ብሰላም ንበር ምስ ኩሉ ሰብ። ስለዚ እንታይ ኢሉ? "ተጠመየ ጸላኢኻ ግን ኣብልዓዮ ኣስትዮ" ኢሉ። ዝከኣል እንተኾይኑ ምስ ኩሉ ሰብ ብሰላም ምንባር። ንምንታይ? እግዚኣብሔር እዚ ተቐቢልናዮ ዘለና ኣምላኽ ናይ ምንታይ ኣምላኽ እዩ? ናይ ሰላም፣ ናይ ዕረፍቲ ኣምላኽ። ኢየሱስ ክርስቶስ ጎይታ እዩ። ስለዚ ናይ መወዳእታ ንሪኦ ሓሳብና ከም ቃል እግዚኣብሔር ክንሓስብ እንድሕር ጀሚርና ሰላምና ይበዝሕ። ከም ቃሉ ምሕሳብ። ፊልጲ 4ይ ምዕራፍ ክዛረብ ከሎ ከምዚ ኢሉ ኣሎ ጳውሎስ ኣብ ቤት ማእሰርቲ ኮይኑ፣ "ብጎይታ ኩሉ ሻዕ ተሓጎሱ፣ ደጊመ ኸኣ ተሓጎሱ እብል ኣለኹ" ምስ በለ፣ "እቲ ለውሃትኩም ኣብ ኩሉ ሰብ ይፈለጥ፣ እግዚኣብሔር ቀረባ እዩ። ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ እንታይ ይኹን" ኢሉ ኣፍልጥዎ። ዘጨንቐካ፣ ዝርብሸካ፣ ዘሸግረካ ኣብ ኣምላኽ ኣፍልጦ፣ ብወላ ሓደ ኣይትጨነቑ ምስ በለ፣ እቲ ካብ ኩሉ ኣእምሮ ዝበልጽ ሰላም ክርስቶስ፣ ንኣእምሮ ዝሓልፍ ሰላም ክርስቶስ፣ ንኣእምሮኹምን ንሓሳብኩምን ብክርስቶስ ኢየሱስ እንታይ ክገብሮ እዩ? ክሕልዎ እዩ። ክሕልዎ እዩ። ኢሳያስ እንታይ ኢሉ? "ነቲ ጽኑዕ ዝሃቆኑ ኣባኻ ስለ ተማሓጸነ ብሰላም ኦ ብሰላም ትሕልዎ" ኢሉ። እግዚኣብሔር ንህዝቡ ብሰላም እዩ ዝሕልዎ። ናይ እግዚኣብሔር ወታደር ሰላም እግዚኣብሔር እዩ። ብሰላም ገይሩ ዝሕልወካ። ሰላም ዘለዎ ሰብ ኣይፈርህን እዩ፣ ኣይጃጁን እዩ፣ ኣይስንብድን እዩ። ንምንታይ? ሰላም ክርስቶስ ምስኡ ኣሎ። ኮንፊደንስ ኣለዎ። ንምንታይ? ሰላም ክርስቶስ ኣሎ ምስኡ። እቲ ሰላም ሓንሳእ እንድሕር ከይዱ ኸ? በቃ። ረሲኣን ዝጎዮም ዘይብሎም ይሃድሙ፣ ጻድቅ ግና ስኢልካ ኢኻ ትሃድም። ስለዚ ከም ቃሉ ክንሓስብ ከለና ካብ 8 ቀጽለለይ። ብዝተረፈስ ኣሕዋተይ፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾነ፣ ገለ ናእዳውን እንተኾነ፣ ብኡ ሕሰቡ። ነቲ ካባይ እተማሃርኩሞ፣ እተቐበልኩሞ፣ ዝሰማዕኩሞ፣ ኣባይ እውን ዝረኣኹሞን እዚ ግበርዎ እሞ ኣምላኽ ሰላም ምሳኹም ክኸውን እዩ። ኣምላኽ ሰላም ምስ መን ክኸውን እዩ? ብዝተረፈስ ኣሕዋተየ ኢሉ፣ ሓቂ ዘበለ ሕሰቡ። ሓቂ ዘበለ፣ ርዝነት ዘለዎ ዘበለ፣ ተፈታዊ ዘበለ፣ ገለ ንእዶ እውን እንተኾይኑ፣ ገለ ጽቡቕ ወረ ዘለዎ እንተኾይኑ፣ ብኡ እንታይ ግበሩ ኢሉ? ሕሰቡ። ነቲ ቃል ሕሰቦ ለይትን መዓልትን። ኣብ ኩሉ መገድኻ ንዑ ሕሰብ ኢሉ። ንሱ ኸኣ ኣካይዳኻ ከቕንዕ እዩ። ሽዑ እንታይ ኢሉ? ኣምላኽ ሰላም ምሳኻትኩም ክኸውን እዩ። እግዚኣብሔር ክጭነቕ ከለኻ ቃለይ ሕሰብ እዩ ዝብለካ። መምርሕየይ ተኸተሎ እዩ። ንቃሉ ሕሰብ እዩ። እዚ ተሓሲብካ እንታይ ኢሉ? ኣምላኽ ሰላም ምስ መን ክኸውን እዩ? ኣምላኽና ኣምላኽ ሰላም እዩ፣ ምሳኻትኩም ክኸውን እዩ። ሮሜ 16 ምዕራፍ ካብ 17 ክሳብ 18 ከምዚ ዝብል ኣሎ። ካብ 16፣ ካብ 17 እስከ 20። ግናኸ ኣሕዋትየ፣ ነቶም ካብቲ እተመሃርኩም ምህሮ ምፍልላይ መዓንቀፍን ዝገብሩ ክትዕዘብዎም እምዕደኩም ኣለኹ። እቶም ከምዚኣቶም ዝበሉ ንኸብዶም እምበር ንጎይታ የሱስ ክርስቶስ ኣየገልግልዎን። ብጥዑም ዘረባ ምርቓ ልቢ እቶም ገርህታት የስሕቱ እዮም እሞ፣ ካባታቶም ኣግልሱ። ቀጽሊ። ምእዛዝኩም ኣብ ኩሉ ሰብ ተሰሚዑ እሞ፣ ስለዚ ብኣኹም እሕጎስ ኣለኹ። ንሰናይ ብልህታት፣ ንእከይ ገርህታት ክትኮኑ እደሊ ኣለኹ ኢሉ። ንእከይ እንታይ? ገርሂ። ንሰናይ ነገር ከ? ብልሂ። ጽቡቕ ርኢኻ ኸ? ንጽቡቕ በሊሕ ትኸውን። ንእከይ ከ? እከይ ክገብር ከሎ፣ እከይ ኣብ ክንዲ እከይ እንድሕር ተመሊስካ፣ እንታይ ኢኻ ክትከውን? ባእሲ እዩ ክመጽእ። ነቲ እከይ ግን ዛረኣኻ ከም ዘይረኣኻ ሸለል ትብሎ። ነቲ እከይ እንዳሓለፍካዮ ትኸይድ ተኾይንካ፣ ሰላምካ እንዳተሓለወ እዩ ዝኸይድ። ስለዚ ንእከይ ኢሉ ገርህታት፣ ንሰናይ ከኣ እንታይ ይኩኑ? ብልህታት። ሰናይ ርኢኻ በቃ ትሕጎስ፣ ደስ ይብለካ። እከይ ተሪኢኻ፣ እከይ ኣብ ክንዲ እከይ እንድሕር መሊስካ፣ ነገር ክመጽእ እዩ። ሰላምካ ክዝረግ እዩ። ሓጎስካ ክዝረግ እዩ። ሽዑ ቀጺሉ እንታይ ኢሉ መሲልኩም? ኣምላኽ ሰላም ከኣ ንሰይጣን ቀልጢፉ ኣብ ትሕቲ እግራኹም ክቕጥቅጦ እዩ። ኣምላኽ ሰላም ቀልጢፉ ንሰይጣን ኣብ ትሕቲ እግርኹም እንታይ ክገብሮ እዩ? ክቕጥቅጦ እዩ። እዚ ኣምላኽና ኣምላኽ ሰላም ንሰይጣን ቀልጢፉ። ንምንታይ? ንእከይ እንታይ ተኾይና? ገርህ ተኾይና፣ ንሰናይ ከዓ ብልህ እንድሕር ኮይና፣ ኣምላኽ ሰላም ቀልጢፉ ንሰይጣን ኣብ ትሕቲ እግርና እንታይ ክገብሮ እዩ? ክቕጥቅጦ እዩ። ኣምላኽና ኣምላኽ ሰላም እዩ። ክዛረብ ከሎ ብቆሮንጦስ ኣምላኽና ኣምላኽ ሰላም እምበር ኣምላኽ ዝርግርግ፣ ኣምላኽ ኮንፊዥን ኣይኮነን እዩ ዝብል። ኮንፊዥን ኩሉ ካብ ሰይጣን እዩ። ሰላም ኢና እግዚኣብሔር። ሰላም ኣብ ዘለዎ እግዚኣብሔር ኣሎ። ዕግርግር ኣብ ዘለዎ እግዚኣብሔር የለን። ስለዚ እግዚኣብሔር ነህዝቡ ብሰላም መርሖ። ድምፂ ይድልየካ እዩ። ሓደ ነገር ክትገብሮ ሰላም ኣብ ውሽጥኻ ዝስምዓካ ተሎ ቀጽሎ ማለት እዩ። ግሪን ላይት ሂብካ ኣሎ ማለት ቀጽል ማለት እዩ። ኣብ ውሽጥኻ ትርበሽ ኣለኻ ኸ ደወል ማለት እዩ። እግዚኣብሔር ብሰላም እዩ ዝመርሓካ። ንህዝቡ ብሰላም ንሓደ ነገር ዳሓሰብካዮ ክገብሮ ዶ ኣይገብሮ እንዳበልካ ኣብ ውሽጥኻ ሰላም ተሎ እግዚኣብሔር ኣሎ። ቀጽል ማለት እዩ። ስለዚ ኣምላኽ ሰላም ቀልጢፉ ንጸላኢኹም ኣብ ትሕቲ እግሩ እንታይ ክገብሮ እዩ? ክቕጥቅጦ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። እስከ ንእግዚኣብሔር እልልታን ጭብጨባን። ሃሌሉያ። ኩላና ካብ ዘለናዮ ክንተስእ ኢና እሞ ንእግዚኣብሔር ስለ ቃሉ ክነመስግኖ ኢና። ሎማዓንቲ ሰላም ዘይብልና፣ ሰላምና ተዘረገ ሰባት ኣብ ዘለና ኢድና ውጥ ተቢልና እንዳጸለና ክንጽሊ ኢና። ሎሚ ቃሉ ኣብ ህይወትና ህያው ክኸውን እዩ። እግዚኣብሔር ንቃሉ ህያው ክገብሮ እዩ። ሰይጣን ሰረቆ፣ ጸላኢ ኣእምሮና ኣታክ ዝገበሮ፣ ሰላምና ተዘረገ፣ ኣብ ጭንቀት ዘለና ክስበር እዩ። ሎማዓንቲ ኣዳውና ናብዚ መጺና ወይ ክንጽሊ እንዳጸሊ እንዳ ሓውና እንዳወቕዓልና ከሎ፣ ሓውና ብሱር እንዳዘመረልና ከሎ ሓንቲ መዝሙር ክንጽሊ ኢና ንእሸይ። ሃሌሉያ። ኣይደልን እየ ክርሕቅ ካባኻ ትብል እንዳዘመርና ከለና ንእግዚኣብሔር ክጽለየለይ ይደሊ ኣነ ዝብል እግዚኣብሔር ሕጂ እውን ህያው እዩ። ሰላመይ ክበዝሕ፣ ሰላመይ ክመልእ ይደሊ እየ ዝብል ሰብ፣ ሎሚ እቲ ኣምላኽ ሰላም ምሳይ ክኸውን ይደሊ እየ ዝብል ሰብ፣ ሮንድ ልብ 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 ልብ። እስከ ንእግዚኣብሔር ተዓሚትና ኣታ እግዚኣብሔር ሰላመይ ይብዛሕ እስከ ንበሎ። ሰላምና ዝጎደሎ ተሎ ሎማዓንቲ ናብቲ ኣምላኽ ሰላም ክንምለስ። ሃሌሉያ። ቃሉ ሎማዓንቲ እስከ እቲ ቃል ምስ ሰማዓቱ ብእምነት ስለ ዘይሓበረ ኣይጠቕሞምን ስለ ዝብል ክጠቕመና እስከ ክጠቕመና ሎማዓንቲ እዚ ቃሉ ክጠቕመና። ሃሌሉያ። እግዚኣብሔር ተመስገን የሱስ። ኣይደልን ክርሕቕ ካባኻ፣ ኣይደልን እየ ክፍለየካ። እንታይ ዶ ጽቡቕ ኣሎኒዩ የሱስ ብዘይካኻ? ጽባቐይ ምልከተይ ዝምክሓሉ ሃብተይ ናይ ዘለኣለም ርስተይ ንስኻ እንዲኻኦ የሱሰይ ንዘለኣለም ዘይትርበርስ ሃብተይ። ኣይደልን ክርሕቕ ካባኻ፣ ኣይደልን እየ ክፍለየካ። እንታይ ዶ ጽቡቕ ኣሎኒዩ የሱስ ብዘይካኻ? ጽባቐይ ክብረተይ ዝምክሓሉ ሃብተይ ናይ ዘለኣለም ርስተይ ንስኻ እንዲኻ የሱሰይ ንዘለኣለም ኣይትበርስ ሃብተይ። ኣይደልን ክርሕቕ ካባኻ፣ ኣይደልን እየ ክፍለየካ። እንታይ ዶ ጽቡቕ ኣሎኒዩ የሱስ ብዘይካኻ? ጽባቐይ ንብረተይ ዝምክሓሉ ሃብተይ ናይ ዘለኣለም ርስተይ ንስኻ እንዲኻ የሱሰይ ንዘለኣለም ዘይትበርስ ሃብተይ። ኣነ ንኽኸብር ዝተዋረድካለይ ህይወት። ህይወት ንኽረክብ ንስኻ ሞይትካለይ። ሰላመይ፣ ሰላመይ ወሓዚ ጌርካዮ፣ ብስምብራትካ ቁስለይ ፈዊስካዮ። እዚ እናረኤኹ ውሳነ ፈጺመ ነይፍለይ፣ እንተደለኹ እኳ ልበይ ኣይገብረለይ። እዚ እናረኤኹ ውሳነ ፈጺመ ነይፍለይ፣ እንተደለኹ እኳ ልበይ ኣይገብረለይ። ኣይደልን ክርሕቕ ካባኻ፣ ኣይደልን እየ ክብለካ። እንታይ ዶ ጽቡቕ ኣለኒ እዩ የሱስ ብዘይካኻ? ጽባቐ ዘምንክሓሉ ሃብተይ ዘለኣለም ርስተይ ንስኻ እንዲኻ ዘይትበርስ ሃብተይ። ኣብ መንጎ ኣማልኽቲ ከማኻ ዝበለ ብዕቤቱ ዝፍራህ ገባር ተኣምራት ከማኻ፣ ከማኻ ዝኸበረ መን እዩ? ልዕል ዝበለ እንታይ እዩ? እዚ እንተመቲኻዮ ንምሕረት ትበርህ ነፍሰይ ብፍቶታ ጭውያ ክትጠብቕ። እዚ እንተመቲኻዮ ንምሕረት ትበርህ ነፍሰይ ብፍቶታ ፍቕርኻ ትጠብቕ። ኣይደልን ክርሕቕ ካባኻ፣ ኣይደልን እየ ክብለካ። እንታይ ዶ ጽቡቕ ኣለኒ እዩ የሱስ ብዘይካኻ? ጽባቐይ፣ ንብረተይ፣ ዝምክሓሉ ሃብተይ፣ ዘለኣለም ርስተይ ንስኻ እንዲኻ የሱሰይ። ዘለኣለም ዘይትበርስ ሃብተይ።